ሓደ ሓደ ግዜ ውልዕ ትቕጽል ቦራዕ ዝብሎ ነገር እኒሀኒ። ድሕሪ ቦራዕ ቦራዕራዕ ነበልባል ከም ዝፍጠር ግን ኣይጠፍኣን። ንምንታይ ተናዳዲ ብስጡው ክኸውን ክኢለ? ብምንታይ ምንዳድ ምብስጣው ክቕንስ ይኽእል? ወይ ብኸመይ ከመሓይሽ ይኽእል? ህንዳዊ ፈላስፋ ኦሾ ከምዚ ይብል፣ ብፍጹም ዘይናደድን ንዴቱ ዝቆጻጸርን ሰብ ብጣዕሚ ሓደገኛ ሰብ እዩ። ነዚ ሰብ ብጣዕሚ ተጠንቀቑሉ፣ ክቐትለኩም ይኽእል። ሰብኣይክን ብፍጹም ተናዲዱ ዘይፈልጥ እንተኾይኑ ንፖሊስ ኣፍልጣ። ሓደ ሓደ ግዜ ዝናደድ በዓል ቤት ተፈጥሮኣዊ ወዲ ሰብ እዩ። ምንም ዘፍርሕ ነገር የብሉን። ብፍጹም ተናዲዱ ዘይፈልጥ ሰብኣይ ብድንገት ሓደ መዓልቲ ዘሊሉ ጎረሮኺ ክሓንቀኪ ይኽእል እዩ። ይበሳጮ ኣለኹ ብንኡሰይ ከለኹ። ሕርቃን እንታይ እዩ? ሓደ ነገር ደሊኻ ግን እቲ ዝደለኻዮ ነገር ከይትረክብ ሓደ ሰብ ይኽልክለካ ኣሎ። ሓደ ሰብ ዕንቅፋት ኮይኑካ ኣሎ። ትደልዮ ነገር ክትረክብ ኣይከኣልካን። እዚ ዕግበት ዝሰኣነ ሓይሊ ሕርቃን ይኸውን። ብርግጽ ሕርቃን ተፈጥሮኣዊ ስምዒት እዩ። ሕርቃን ተፈጥሮኣዊ መልሲ ንበደላት ወይ ስግኣታት እውን ክኸውን ይኽእል። ብሕማቕ ነገር ምንዳድ ተፈጥሮኣዊ እዩ። ብሕማቕ ነገር ዘይትናደድ እንተኾይንካ ናይ ስነ ልቦና ጸገም ኣለካ። ጥዑይ ኣይኮንካን ማለት እዩ። ጥዕና ዘለዎን ጥዕና ዘይብሉን ሕርቃን ኣሎ። ኣብነት ጥዕና ዘለዎ ሕርቃን ናይ ህፃን ሕርቃን ምርኣይ ይከኣል። ሓደ ህፃን እንትናደድ ተመልከትዎ። ብጣዕሚ ይናደድ። ድሕሪ ሰከንድታት ግን እቲ ህፃን ሕጉስ እዩ፣ ናብ ፀወቱ ይምለስ። እዚ ግን ኣባና ኣብ ዓበይቲ ንምንታይ ዘይኸውን? ሕርቃን ምሳኻ ውዒሉ ዝሓድር እንተኾይኑ ወይ ድማ ናብ ካሊእ ስጉምቲ ዝወስደካ እንተኾይኑ፣ እዚ ዓብዪ ፀገም ስለ ዝኾነ ክትፈትሖ ወይ ክተስተኻኽሎ ኣለካ። ዋላ እኳ ሕርቃን ተፈጥሮኣዊ እንተኾነ፣ ብኣግባቡ እንተዘይተታሒዙ ግን ኣውዳሚ ክኸውን ይኽእል። ኣብ ሕርቃን እቲ ዝኸፍአ ክትገብሮ እትኽእል ሕርቃንካ ክትዕፍኖ ምምኳር እዩ። ብርግጽ ናይ ተጻራሪ ምግባር ማለት እውን ሕርቃንካ ንሰባት ወይ ንደቅኻ ወይ ንመጻምድኻ ምጭዳር እውን ሕማቕ እዩ። እንተኾነ መብዛሕትኦም ሰባት ኣብ ጸገም ከእትወና ኢሎም ስለ ዝሓስቡ ሕርቃኖም ይዕፍንዎ እዮም። ግን እንትትዕፍንዎ ብኻሊእ መንገዲ ኣብ ዘይተጸበኹም እዋን እዩ ዝፍንደድ። ሃንደበት ንሓደ ሰብ ብሕርቃን ነዲድኩም ትጭድሩ። ምኽንያቱ ንስኹም ኣይኮንኩም፣ ኣይትቆጻጸርዎ። ስምዒታትካ ምዕፋን ሓደ እዋን እዩ ከም ፈንጂ ዝፍንጀረካ፣ ወይ እውን ከቢድን ሓደገኛን ውሳነ ክትፍጽም ትኽእል። ኦሾ ከምዚ ይብል፣ ብፍጹም ዘይናደድን ንዴቱ ዝዕፍንን ሰብ ብጣዕሚ ሓደገኛ ሰብ እዩ። ነዚ ሰብ ብጣዕሚ ተጠንቀቑሉ፣ ክቐትለኩም ይኽእል እዩ። ሰብኣይክን ብፍጹም ተናዲዱ ዘይፈልጥ እንተኾይኑ ንፖሊስ ሓብራ። ብፍጹም ተናዲዱ ዘይፈልጥ ሰብኣይ ድንገት ሓደ መዓልቲ ዘሊሉ ጎረሮኺ ክሓንቀኪ እዩ። በዚ ነገራት እዚ ምዕፋን ጽቡቕ ኣይኮነን። ሕርቃንኩም ሓዝዎ፣ ብዙሕ ዓይነት ሕማም ክሕዘኩም። ሕርቃንኩም ውሓጥዎ፣ ውዒሉ ሓዲሩ ድማ ክውሕጠኩም እዩ። ሕርቃንኩም ብዝውሓጥኩምዎ፣ ብዝዓፈንኩምዎ ቁጽሪ ሽግራት ክደራረቡኹም እዮም። እንታይ ደኣ ንግበር? ብኸመይ ኢና ሕርቃንና ክነመሓድር ወይ ክንቆጻጸር ንኽእል? እቲ ስትራተጂ እንታይ እዩ? ሓደ፣ ምድንጓይ። እቲ ናይ መጀመርታ ናይ ሕርቃን መድሓኒት ምድንጓይ እዩ። ብስምዒታውነት ግብረ መልሲ ቅድሚ ምሃብካ ንሒደት ደቓይቕ ጠጠው ኢልካ ብዕምቆት ምትንፋስ። እዚ ክትረጋጋእን መልሲ ቅድሚ ምሃብካ ብደንቢ ክትሓስብን ይሕግዘካ። ሕርቃን ምስ ዝድንጉ ወይ ምስ ዝናዋሕ ይደክም። ቅድሚ ምጭዳርካ ወይ ቦራዕራዕ ምባልካ ክሃስስ ምፍቃድ። መጽሓፍ ቅዱስ ከምዚ ይብል፣ እቲ ንኹራ ደንጓዪ ብዙሕ ኣእምሮ ኣለዎ፣ ኾራዪ ግና ዕሽነት ይገልጽ። ኣብዚ ንኹራ ክንድንጉ ይመክር። ብተወሳኺ ድማ ኣብ ኤፌሶን ምዕራፍ 4 ቁጽሪ 26 እስካብ 27፣ ኮርዩ ሓጢኣት ከዓ ኣይትግበሩ፣ ኣብቲ ኹራኹም ጸሓይ ኣይትዕረብኩ፣ ንዲያብሎስ ከዓ ዕድል ኣይትሃብዎ። ኣብዚ ኹራ ተፈጥሮኣዊ ምዃኑን ኮሪኻ ብዙሕ ሰዓታት ምጽናሕ ግን ጌጋን ናይ ሰይጣን ተግባርን ከም ዝኾነ ክንርዳእ ንኽእል። ስለዚ ካብዘን ክልተ ጥቕስታት እንታይ ኢና ንርዳእ? ብቐዳምነት ንኹራ ደንጎይቲ ክንከውን ከም ዘለና፣ እንተኾሪና ድማ ካብ ኩራና ቀልጢፍና ክንምለስ ከም ዘለና እዩ። ሕርቃንካ ንምድንጓይ፣ ሕርቃን እንትመጸካ ካብቲ ነገር ርሕቕ በል። ካልኣይ፣ ምግንዛብ። ሕርቃን ኩሉ ግዜ ነገራት ክበኣኣሱ ክጋደዱ እዩ ዝገብር። ሕርቃን እንትመጸካ ኣብ ክንዲ ውልዕ ኢልካ ዘየድሊ ተግባር ትፍጽም፣ ካብቲ ነገር ርሕቕ ኢልካ እቲ ሕርቃን ኣስተብህሎ። ተገንዘቦ። ምናልባት እቲ ሕርቃን ናይ ሽዑ እውን ዘይክኸውን ይኽእል። ምሳኻ ዝነብር ዝነበረ ናይ ቀደም ክኾን ይኽእል። ብመጀመርታ ንውሽጥኻ ኣቲኻ ሕርቃንካ ረእዮ እሞ ይሰማዕኻ። ብምቕጻል ብደንቢ ተመላሊስካ ረእዮ። ሕርቃንካ ፍለጦ፣ ብደንቢ ተገንዘቦ። ናይ ሕርቃንካ ምንጪ ድለዮ። ካበይ ከም ዝመጸ ደሊኻ ርኸቦ። እንታይ እዩ ዘሕርቐካ? ስለምንታይ ኢኻ ትሓርቕ? ሕርቃን ካበይ እዩ ዝመጽእ? ምንጩ እንታይ እዩ? ሕርቃን ከመይ እዩ ዝለዓል? ብኸመይ ከ ብሕርቃን ትዓብድ? እዚ እንትትገብር ሓደ ሓደ ግዜ ብዛዕባ ነብስኻ ገለ ነገራት ክትረክብ ኢኻ። ሕዱር ቁጥዐ መብዛሕትኡ ግዜ ካብ ዘይተፈትሐ ስምዒታዊ ስንባደ ወይ ዘይተማልአ ድሌታት፣ ብፍላይ ኣብ ግዜ ንእስነት እዩ ዝምንጩ። ምናልባት እውን ብዛዕባ ወለድኻ ገለ ቅንታታት ከም ዘለካ ክትፈልጥ ትኽእል። ብዙሕ ሕርቃን ዝተኾልፈ ወይ ዝተንከላለአ ውሽጣዊ ድሌት ንብሎ እዩ። ስለዚ ሕርቃንካ ርአ። ናብ ውሽጥኻ ኣቲኻ ፈትሾን ተንቲንካ እንታይ ከም ዘሕርቐካ ርአ። እንታይ እዩ ዝያዳ ዘሕርቐኒ? ስለምንታይ ከምኡ ወዲቐ? ንምንታይ ብሽጨብጨብ ይብል? ንምንታይ ብሽጡ ኮይነ? ብምባል ዓርስኻ ሕተት። ሕርቃን ክመፀኩም እንተሎ ተገንዘብዎ። ንምርዳእ ሞክሩ። ንምንታይ ከም ትሓርቁ ንምግንዛብ ሞክሩ። ሕርቃን ብደንቢ እንትትርድእዎ ይጠፍእ እዩ። ናብ ርህራሄ፣ ፍቕሪ፣ ይቕረ በሃላይነት ይሰጋገር። ሕርቃን ክትዕፍንዎ፣ ትጭቁንዎ የብልኩም። እዚ እንተገይርኩም መርዚ ኣይተሸከምኩምን ማለት እዩ። ንማንም ኣይትጎድኡን ዘለኹም ማለት እዩ። ክልቴኹም ንስኹምን ካልኣይኩምን ድሒንኩም ማለት እዩ። ግንዛበ ጥራሕ ግበሩ። ግንዛበ ክህሉ ጥራሕ ግበሩ። ሕርቃን ክለዓል ይኸውን፣ ግን ብግንዛበኹም ዝውሰድ ይኸውን። ሓደ ሰብ ኣብ ግንዛበ ውሽጢ እንተኾይኑ ክናደድ ኣይኽእልን። ግንዛበ ወርቃዊ ቁልፊ እዩ። ብዙሕ ግዜ ድማ ብተራ ነገራት ኢና ንበሳጮ። ንኣብነት ኣነ እንትሓርቕ ሕርቃነይ ኣብ መዘክረይ ናይ ምፅሓፍ ልምዲ ኣለኒ። ድሕሪ ዝተወሰነ ሰዓታት ወይ መዓልቲ ተመሊሰ እንትሪኦ መብዛሕትኡ ግዜ ተራ ዘየናድድ ነገር ምንባሩ እየ ዘስተውዕል። በዚ ተራ ነገር ከመይ ኢለ ሓርቕ ኢለ ድማ ይግረም። እዚስ ክንድዚ የናድደኒ ይብል። ሳልሳይ፣ ሕርቃንካ ናብ ዋጋ ዘለዎ ነገር ምምራሕ ወይ ከዓ ምልዋጥ። ሕርቃንካ ኣብ ክንዲ ክቆጻጸረካ ወይ ናብ ጎዳኢ ባህርያት ክመርሓካ ምፍቃድ፣ ናይ ሕርቃንካ ሓይልን ጉልበትን ናብ ሃናጺ ወይ ኣወንታዊ ተግባራት ምልዋጥ ማለት እዩ። ሕርቃን ናብ ግላዊ ዕቤትን ለውጥን ተመሪሕናዮ ከም ሓያል ሓይሊ ወይ ከዓ ነዳዲ ኮይኑ ከገልግለና ይኽእል። ኣብ ፍትሒ ዘይብላ ዓለም ኢና ንነብር ዘለና። እዚ እንተኢለ ክባረር እየ፣ ከምዚ እንተኢለ ክቕጻዕ እየ፣ ኣፈይ ዓጽየ ስቕ ክብል ኣለኒ ኢና ንብል። ኣብ ፖለቲካ፣ ኣብ ስራሕ፣ ኣብ ብዙሕ ብዙሕ ሕርቃን ኣብ ውሽጥና ደፊንና ኢና ንነብር። እንተኾነ ሕርቃንካ ከም ነዳዲ ብምጥቃም፣ ከም ድርኺት ንኣፍራይ ስጉምቲ ብምጥቃም፣ ቁጥዐኻ ንዕላማታትካ ንምዕዋት ክትጥቀመሉ ትኽእል ኢኻ። ንሕርቃንካ ናብ ተፈጥሮኣዊ ስራሕ ከም ስነ ጥበብ፣ ሙዚቃ ወይ ጽሑፍ ኣመሓላልፎ። መጽሓፍ እንተጽሒፍካ፣ ፊልም እንተሰሪሕኻ፣ እቲ ሕርቃን ኣብኡ ተዕርፎ ኣለኻ ማለት እዩ። ብሓፈሻ እቲ ቁልፊ ነገር ንሕርቃንካ ንምምራሕ ጥዑይን ሃናጽን መንገድታት ምእላሽ እዩ። እዚ ድማ ስምዒታትካን ባህርያትካን እናተቖጻጸርካ ነቲ መሰረታዊ ጉዳያት ክትፈትሖ የኽእለካ።